ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጽን ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ንጉዳይ ተራ መንእሰያት ኣብ ጉዳይ ሃገር ኣመልኪቱ ብናሽናል ኢኣር ኢንተረስት ዝወጸ መግለጺ። ኤርትራዊት ኣሜሪካዊት ዶክተር ኣድያም ጸጋይ ኣብ ክፍለ ሃገር ኒውዮርክ ከተማ ባፍሎ ተደኪና ትርከብ ኮሌጅ ሳነይ ኤሪ ኮሚኒቲ ኮሌጅ ፕሬዚደንት ኮይና ተመዚዛ። ፕሬዚደንት ፑቲን ኣብ ሃገራት ወሽመጥ ዓረብ ዘይተለምደ ምብጻሕ ኣካይዱ። ኣባላት ሴኔት ኣሜሪካ ንዩክሬን ዝተሰልዐ 110 ቢልዮን ዶላር ዓጊቶምን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ፑቲን ኣብ ሃገራት ወሽመጥ ዓረብ ዘይተለምደ ምብጻሕ ኣካይዱ። ፕሬዚደንት ሩስያ ቭላዲሚር ፑቲን ኣብ ሃገራት ሕቡራት ኢማራት ዓረብን ስዑዲ ዓረብን ምብጻሕ ኣካይዱ። እቲ መራሒ ኣብ ሃገራት ወጻኢ ዑደት ክገብር ብዙሕ ኣይረኣይን እዩ። ምኽንያቱ እቲ ምብጻሕ ብዛዕባ ኲናት ቃዛን ዩክሬንን ከምኡ ድማ ምስ መራሒ ሕቡራት ኢማራት ዓረብ ኣብ ምህርቲ ነዳድን ምዝርራብ ከም ዝኸውን ይግመት። ኢማራት ዓረብ ኣብዚ እዋን ዋዕላ ክሊማ ሕቡራት ሃገራት ኮፕ 28 ተእንግድ ኣላ። ዓለም ለኻዊ ቤት ፍርዲ ገበነኛታት ICC ኣብ መጋቢት ትእዛዝ ማእሰርቲ ካብ ዘውጽኣሉ ንደሓር ክገይሽ ዘይተራእየ ፑቲን ሎሚ ሓሙስ እውን ምስ መራሒ ኢራን ኣብ ሞስኮ ክራኸብ እዩ። እቲ ቤት ፍርዲ ንፑቲን ንህጻናት ዩክሬን ብዘይሕጋዊ መንገዲ ናብ ሩስያ ክግዕዙ ገይሩ ክብል ከሲስዎ። እቲ ተግባር ከም ገበን ኲናት ተገይሩ እዩ ዝውሰድ። እንተኾነ ሕቡራት ኢማራት ዓረብን ስዑዲ ዓረብን ንውሳኔ እቲ ቤት ፍርዲ ኣፍልጦ ኣይሂባን እየን። መራሒ ሩስያ ኣብ ነሓሰ ኣብ ደቡብ ኣፍሪቃ ኣብ ዝተኻየደ ዋዕላ ብሪክስን ኣብ መስከረም ኣብ ህንዲ ኣብ ዝተሳለጠ ዋዕላ ሃገራት ጉጅለ 20ን ኣይተሳተፈን። ሩስያ ጽልዋኣ ንምዕባይ ምዕራባውያን ክትንጸል ዝገብርኦ ዘለዋ ፈተነ ንምፍሻልን ጻዕሪ ኣብ ትገብረሉ እዋን እዩ ፕሬዚደንት ቭላዲሚር ፑቲን ምብጻሕ ኣካይዱ ዘሎ። ንሱ ኣብ ኢማራት ዓረብ እንትበጽሕ ብፈረሰ ወተሃደራትን ተሽከርከርትን ኣቀባብላ ዝተገብረሉ ኮይኑ፣ ነፈርቲ ኣብ ሰማይ ምርኢት ከቕርባን ብትኪ ባንዴራ ሩስያ ክሰርሓን ተራእየን። ፑቲን ንመራሕታ ንግስነት ሸኽ መሓመድ ቢን ዛይድ ኣል ናህያን ርክብና ትጽቢት ኣብ ዘይተገብረሉ ደረጃ በጺሑ ኣሎ ኢልዎም። ምስታ መግለጺ ክረምሊን ቀንዲ መሓዛ ሩስያ ኣብ ዓረባዊ ዓለም ዝብል ዝገለጸ ሃገር፣ ጉዳይ ነዳድን ንግድን ቀንዲ ዛዕባ ዘተቶም መራሕቲ ከም ዝኾኑ ይእመን። ፑቲን ጸኒሑ ምስቲ ከም ዕላዊ መራሒ ስዑዲ ዓረብ ኮይኑ ዘገልግል ዘሎ ወራሲ ዓራት መሓመድ ቢን ሳልማን ንምዝርራብ ናብ ስዑዲ ዓረብ ኣምሪሑ። ንሓጺር ሰዓታት ብቴሌቪዥን ኣብ ዝተመሓላለፈ ወግዒ እቶም መራሕቲ ፑቲን ነቲ ወራሲ ዓራት ናብ ሞስኮ ክበጽሕ ክዕድሞ ተሰሚዑ። ፑቲን ሕውነታዊ ርክብና ካብ ምሕያል ዝዓግት ነገር የለን፣ ከምኡ ድማ ኣብ እዋናዊ ፍጻሜታት እቲ ዞባ ሓበሬታ ምልውዋጥን ምግምጋምን ጠቓሚ እዩ ኢሉ። እቲ ወራሲ ዓራት ብወገኑ ክልተኣዊ ርክባት ኣብ ማእከላይ ምብራቕ ብዙሕ ወጥርታት ክህድእ ከም ዝሓገዙ ተዛሪቡ። ቅድሚ እቲ ርክብ እቶም መራሕቲ ኣብ ምህዳእ ወጥሪ እስራኤልን ሓማስን ከምኡ ድማ ኣብ ግጭት ሃገራት ሶርያ፣ ሱዳንን የመንን ከም ዝዘራረቡ ቤት ጽሕፈት ፕሬዚደንት ቭላዲሚር ፑቲን ወይ ክረምሊን ኣፍሊጡ ነይሩ። ፑቲን ኣብ ጉዳይ ቃዛ ንምዝራብ ሓሙስ ምስ መራሒ ኢራን ኢብራሂም ራይሲ ኣብ ሞስኮ ከም ዝራኸብ እውን ተፈሊጡ ኣሎ። ሩስያ ኣብ ለካቲት 2022 ኣብ ልዕሊ ዩክሬን ወራር ካብ እትፍጽም ንደሓር ፕሬዚደንት ቭላዲሚር ፑቲን ናብ ዝተወረረ ክፋል ዩክሬን፣ ኢራንን ቻይናን ጥራይ እዩ በጺሑ። ኤርትራዊት ኣሜሪካዊት ዶክተር ኣድያም ጸጋይ ኣብ ክፍለ ሃገር ኒውዮርክ ከተማ ባፍሎ ተደኪና ትርከብ ኮሌጅ ሳነይ ኤሪ ኮሚኒቲ ኮሌጅ ፕሬዚደንት ኮይና ተመዚዛ። ኣብ 2018 ዲን ምህንድስናን ቴክኖሎጂን ኮይና ኣብዛ ኮሌጅ ዝተጸንበረት ዶክተር ኣድያም ጸጋይ ካብ መፋርቕ 2021 ርእሰ ምምሕዳርን ምኽትል ፕሬዚደንትን ኣካዳሚያዊ ጉዳያት ስነ ፍልጠት፣ ጥዕና፣ ምህንድስናን ቴክኖሎጂን፣ ኣብ 2022 ድማ ላዕለወይቲ ተጸዋዒት እቲ ኮሌጅ፣ ሕጂ ድማ ሙሉእ ፕሬዚደንት ኮይና እያ ተመዚዛ ዘላ። ዶክተር ኣድያም ኣቐዲማ እውን ኣብ ኮሌጅ ብራያንተን ስተርን ካብ 2002 ክሳብ 2018 ብዝተፈላለየ መዝነት ሰሪሓ እያ። ሳኒ ኤሪ ኮሚኒቲ ኮሌጅ ኣካል ሳኒ ኤሪ ስቴት ዩኒቨርሲቲ ኒውዮርክ ኮይና ኣብ ከተማ ባፍሎ ተደኪና ትርከብ። ዶክተር ኣድያም ጸጋይ ድማ ኣብዚ ኮሌጅ እያ ናይ መጀመርያ ናይ 2 ዓመት ዲግሪ ኣሶሲየት ዲግሪ ብሊበራል ጥበባት ማሕበራዊ ስነ ፍልጠት ረኺባ። ካብኡ ድማ ኣብ ባፍሎ ካብ ዝርከብ ኒውዮርክ ስቴት ዩኒቨርሲቲ ብስነ ልቦናን መጽናዕቲ ኣፍሪቃውያን ኣሜሪካውያን Psychology and African American Studies ቀዳማይ ዲግሪ ክትረክብ ከላ፣ ብሓፈሻዊ ትምህርቲ ጀነራል ኤዱኬሽን ድማ ካልኣይ ዲግሪ ወይ ማስተርስ ረኺባ። ብምቕጻል ብትምህርታውን ፖሊሲ መሪሕነትን ከምኡውን ማሕበራዊ መሰረት Educational and Leadership Policy and Social Foundation ናይ ዶክትሬት ማዕርግ ረኺባ። ንዶክተር ኣድያም ጸጋይ እንቋዕ ሓጎሰኪ እንዳበልና ተስፋ ንገብር ንደረጃን ብቕዓትን ላዕለዎት ትካላት ትምህርቲ ኤርትራ እውን ዕድል ረኺባ ኣበርክቶኣ ከተዕዝዝ፣ ካልኦት እውን ንተመሳሳሊ ዕላማ ነዘኻኽር። ንተራ መንእሰያት ኣብ ጉዳይ ሃገር ኣመልኪቱ ብናሽናል ኢኣር ኢንተረስት ዝወጸ መግለጺ። ቅድሚ ዓመት ኣቢሉ እዩ ዝኸውን። ሓደ በዓል ዕድመ ጸጋ ዝኾኑ ኣቦ ብዕላል ዕላል፣ "እዚ መንእሰይ ሕጂ ኣብ ከመይ ኩነታት ይርከብ?" ምስ በሉና፣ ንሕና ድማ ነፍሲ የወዓዕሎ፣ ከምዛ ሪዘርቫ ወይ ተቐያሪ ተጻዋታይ ኩዕሶ እግሪ ሜዳ ንኽኣቱ ዝገብራ ምንቅስቓስ ኢልና መለስናሎም። እቲ ዕላል ብዛዕባ ፖለቲካዊ ጉዳያት ሃገርን ሃገር ካብ ምንጋጋ ሓርገጽ ዘምጽኡን ዝዓቀቡን ሓርበኛታት ግን ከኣ በብመዓልቱ ንፋነዎም ብምህላውናን ዘተኮረ ስለ ዝነበረ፣ ካብኡ ተበጊሱ ነቶም ኣቦ ዝፈጠረሎም ስክፍታ ዝተተሓሓዘ ሕቶ ምዃኑን ከም ውሁብ ወሲድና ኢና ከምኡ ኢልና መሊስናሎም። እቶም ኣቦ ኣቦ በዓል ዕድመ እዮም። ድሕሪ ዘዕላልና ኣይተራኸብናን። ቅድሚ ክልተ ወርሒ ኣቢሎም ግን ኣብ መበል 105 ዓመቶም ካብዚ ዓለም ንሓዋሩ ተፋንዮም። እንተኾነ ኣብ ዕድመኦም ዘዋህለልዎ ገዚፍ ተመክሮ፣ ዝነበሮም ልቦናን ፍልጠትን ዓቃብ ታሪኽን ውርሻን ዓብ ዓዲ ገዳማት ስለ ዝነበሩ ኣብ ብዙሕ እዋን ካብ ግምጅኦም መጽሓፍቲ እንዳምጽኡ መጊቦምና እዮም። ጋዜጣ ሓዳስ ኤርትራን ራድዮ ድምፂ ሓፋሽን እውን ንብዙሕ እዋን እንዳዓደማ ቃለ መሕተት የካይዳ ነይረን እየን። ተስፋ ንገብር ድማ ብዙሕ ሰነዳት ኣትሪፈን ክኾና። ብሓቂ ግን ከምቲ መልሲ ዝመጸልና እዚ መንእሰይ እንተሳትፎ ኣብ ፖለቲካዊ ሃገራዊ ጉዳያቱ ኣመልኪቱ ብሓቂ ነብሲ ኣብ ምውዓይ ድዩ ዘሎ? እዚ መንእሰይ ክንብል ከለና ካብ ኣባላት ሓይልታት ምክልኻልን ሃገራዊ ኣገልግሎትን ኢኻ ትጅምር። ድሓር ድማ ኣብ ሚኒስትርታት፣ ምምሕዳራት፣ ግንባር፣ ድሕነታውን ዲፕሎማስያዊ ተልእኾ ማሕበራትን ዝተፈላለየ ውደባታትን ዘለዎ ትብል። ቀጺልካ ብሰፊሑ ኣብ ውልቃዊ ዋኑ ወይ ተልእኾ ዘሎ መንእሰይ ውሽጥን ወጻእን ሃገር እውን ተጠቓልል። ሕቶ እዞም ኣቦ፣ እዚ መንእሰይ ብፍላይ ድሕሪ ናጽነት ኣብ ሃገራዊ ዕማም ዝኣተወ ኣባል ሓይልታት ምክልኻልን ሃገራዊ ኣገልግሎትን ዝኾነ ኣብ ዝተፈላለየ ቀጸላታት ውዳቤታት ዝርከብ ወዘተረፈ ከምቶም ኣቦታቱ ኮነ ምዕባይ ኣሕዋቱ ብቑዕ መራሒ ሃገር ክኸውን ይኽእል ድዩ? ሓቓፊ ህዝቡ ብቑዕ ኣመሓዳሪ፣ ብቑዕ ሚኒስተር ወዘተ ክኸውን ይኽእል ድዩ? ኣብ ዓውደ ውግኣት ብዘመስከሮ ቅያ ጅግንነት ከ ብቑዕ ወታደር ካብ ኮነስ ብቑዕ ሌተናል ኮሎኔል፣ ብሪጋደር ጀነራል፣ መጀር ጀነራል፣ ጀነራል ወዘተ ክኸውን ኣንበዶ ይምተገብኦን ወዘተ እቲ ዘረባ። እዚ ሕቶ ቀሊል ሕቶ ወይ ተራ ስክፍታ ኣይኮነን። ብዙሓት ሃገራት ድሕሪ ሰውራውያን መራሕተን ዝመጹ ወይ ተኪኦም ኣብ ስልጣን ዝመጹ ናይ ብሽኮቲ ወለዶ ብሰንኪ ዓፍራ ዝመስል ኣታላሊ ብቕዓት ንውድቀት ተቓሊዐን እየን። ከም ቻይና ዝኣመሰለ ሃገራት ከም ኣብነት ነቲ መሰጋገሪ ብቐሊል ክበሃል ዘይከኣል ሰንከልከለን ሓሊፈንኦ። ሓድሽ ወለዶ ንመብዛሕትኡ ከበድቲ ዝበሃል ፖለቲካውን ጸጥታውን ብድሆታት ብዕላል ጥራይ ዝፈልጦ። ከምዚ ናይ ኤርትራ እዚ ብድሆታት ኣብ ግዜኡ እንተጋጠሞም ምስቲ ዓብ ወለዶ ኮይኑ ስለ ዝገጥሞ ንበይኑ ኣብ ሓቀኛ ፖለቲካዊ ዕዮ ክሳብ ክንደይ ርሕቀት ክኸይድ ይኽእል፣ ስትራቴጂካውን መራሕቲ ኸ ክህልዎ ዶ ይኽእል ወዘተ ንጹር ገምጋም ስለ ዘይህልዎ፣ እዚ ድማ ርእሰ ተኣማንነቱን ሓሞቱን ከጉድሎ ይቕሰብ። ብሓፈሻ ንሕና ነብሱ ኣብ ምውዓይ ኣሎ ክንብል ዝገምገምናዮ መንእሰይ ኤርትራ ብልክዕ እቲ ሕቶ ዓቢ፣ እቲ ትዕዝብትናን ተስፋናን ድማ ማዕሪኡ ስለ ዝኾነ እዩ። ብሓቂ ኣብ ኩሉ መዳያት ሃገር ከቲቱ ዘሎ መብዛሕትኡ መንእሰይ ፖለቲካዊ ጉዳያት ሃገሩ፣ ዘብኡን ዓለምናን ቀሊል ከም ዘይኮነ ተረዲኡ ተጠንቂቑ ክጓዓዝን ክሓስብን ዝመረጸ እዩ ዝመስል። ስለ ዝኾነ ፍልጠቱ ኮነ ዓቕምታቱ ኣብ ምጉልባት፣ ኣበርክቱ ኣብ ምዕዛዝ፣ ግብራዊ ተመክሮ ኣብ ምቕሳም፣ ታሪኹ ኣብ ምብርባር ወዘተ ሓጸልጸል ዝብል ዘሎ ብልክዕ ነብሱ ኣብ ጥምጥም ዝሓትት ስራሕ ኣእትዩ ዘወዓዒ ዘሎ ጌርካ ትርድኦ። ተጸቒቱ ፍሑኽ ፍሑኽ ኣካይዳ ተመን ዝኸይድ፣ ሰላሕታ ምስ ዝኾነ ናይ ባዕዲ ሓይልታት ክሰርሕ ድሕር ዘይብል ተበላጺ ወዘተ ኸኣ የለን ማለት ኣይኮነን። እዚኦም ከምቲ ኣብ ኣሜሪካ ዝነደፈቶ ኢንተግሬትድ ካንትሪ ስትራተጂ፣ ICS ኤሪትሪያ ዝኣመሰለ መሳርዕ ባዕዲ ኣትዮም ፋይናንስን ስለያዊ ጸጋታትን ረኺቦም ግዜ ተጸቢዮም ከምቲ ደንዳኒ ዝብኢ ብጸልማት ከጥቅዑን ንሃገር ሓደጋ ከውድቑን ይኽእሉ እዮም። ኣብ ኤርትራ ካብ ተራ ተዋጋእቲ ጀሚሮም ክሳብ ላዕለዎት ኣዘዝቲ ሰራዊትን ስርሒታትን ዝኾኑ ኣብ ዝለዓለ ፖለቲካዊ ጽሕፈታት ዝበጽሑ ኣርካናት እንተሃልዮም ብኦም ዝስማዓካ ፍናን እንተሃልዩ በቲ ሓደ ወገን እውን እዚ ኩሉ ቅያ ጅግንነት ትሰርሕ ነርካ ኣብ መወዳእታ ሸተት ክብሉ ዝተዓዘብና ስለ ዝኾንና ማዕሪኡ ፖለቲካ ኤርትራ ቀሊል ከም ዘይኮነ ንግንዘብ። ስለ ዝኾነ እዞም ንወርስ ኣለና፣ ንሕመ ኣለና፣ ምስ ገለ ተሳኢልና በዓል ስልጣን እገለ ንዓይ ዝፈቱ ዝልእኽ፣ ንእገለ ካብ ኤርፖርት ባዕለየ ዝቕበሎ፣ ምስ ከምዝን ከምትን እየ ዝሰርሕ ወዘተ ፈቐዶ ሜድያ ስእሊ ክጥቃዕ ዝውዕል ረኣይኒ ረኣይኒ ጸቢብ ወገናዊ ብትሕቲ ሃገራዊ ኣተሓሳስባ ዝሳቐ ብልሽውን ልኡም ተበላጽን ትሑት ኣካዳሚያዊ ድሕረ ባይታ ምስኡ በጅባጅ እዚ ኸኣ ዝኸፍአ ሳዕቤን ከምጽእ ዝኽእል ወገን ምዃኑ ክዝንጋዕ ኣይግባእን። ኣባላት ሴኔት ኣሜሪካ ንዩክሬን ዝተሰልዐ 110 ቢልዮን ዶላር ዓጊቶም። ኣባላት ሴኔት ሪፓብሊካን ንዩክሬን ንምሕጋዝ ዝቐረበ እማመ ዓጊቶም። እቶም ኣባላት ሪፓብሊካን እቲ እማመ ዝኣገድዎ ጸጥታ ደቡብ ኣሜሪካ ውሑስ ኣይኮነን ብዝብል እዩ። እቲ 110 ቢልዮን ዶላር ዝሓዘ ጥማር ሓገዝ 61 ቢልዮን ዶላር ንዩክሬን ከምኡውን ንእስራኤልን ጋዛን ሓገዝ ንምግባር ዝዓለመ እዩ። ኣባላት ሪፓብሊካን ንዩክሬን ዝግበር ዝኾነ ይኹን ሓገዝ ምስ ጽገናታት ስደትን ሓተት ዕቑባን ዝተኣሳሰር ክኸውን ይጠልቡ። ዋይት ሃውስ ኣሜሪካ ንዩክሬን እትገብሮ ገንዘባዊ ሓገዝ ኣብ ቀረባ እዋን ከም ዝውዳእ ኣጠንቂቑ እዩ። ኣባላት ባይቶ መወሰኒ ሕጊ ኣሜሪካ ወይ ሴኔት ኣብቲ እማሜ 50-49 ብምድማጽ ነቲ እማሜ ነጺጎሞ። እቲ እማሜ ተግባራዊ ንኽኸውን 60 ድምጽታት የድሊ። ድምጺ እዞም ሴኔተራት ኣብ መጻኢ ዕጫ ሓገዝ ንዩክሬን ዘይርጉጽነት ዘስዓበ ክኸውን ከሎ፣ ንክረምታዊ ዕረፍቲ ሓደ መዓልቲ ዝተረፎም ኣርቀቕቲ ሕጊ ድማ ኣብ ጠረጴዛ ዙርያ ተመሊሶም ክደራደሩ ዝድርኽ እዩ። ቅድም ክብል እቲ ሕጊ ብቢልዮናት ዝቑጸር ወታደራዊ ሓገዝ ንእስራኤል ክግበር ዘካትት እዩ ብምባል ተቃዊሙ ዝነበረ ዘይሸራዊ ሴኔተር በርኒ ሳንደርስ ሓዊሱ ሓድሕድ ኣባላት ሪፓብሊካን ኣንጻር እዚ እማሜ ኣድሚጾም። ሰኔተር በርኒ ሳንደርስ ነቲ ሕሉፍ የማናይ ክንፊ መንግስቲ ናታንያሁ ዝገብሮ ዘሎ ወተሃደራዊ ስልቲ ንክቕጽል ልዕሊ 10 ቢልዮን ዶላር ክንምድብ ኣለና ኢለ ኣይኣምንን ኢሉ። ነቲ እስራኤል ኣብ ወሽመጥ ጋዛ ተካይዶ ዘላን ክሳብ ሕጂ ኣሽሓት ንጹሃት ሰባት ዝቐተለን ወፍሪ ብምምልካት፣ ንነዊሕ እዋን ንናታንያሁ ብምንቃፍ ዝፍለጥ ሴነተር ሳንደርስ፣ መንግስቲ ናታንያሁ ዝገብሮ ዘሎ ነገር ዘይሞራላውን ንዓለም ለኻዊ ሕጊ ዝጥሕስን እዩ። ኣሜሪካ ድማ ናይዞም ተግባራት ተሓባባሪት ክትከውን የብላን ኢሉ። ፕሬዚደንት ጆ ባይደን ብረቡዕ እቲ እማመ ንኽጸድቕ ኣብ ጉዳይ ዶብ ርኡይ ለውጢ ንምግባር ፍቓደኛ ከም ዝኾነ ገሊጹ ነይሩ። እዚ ክጸንሕ ዝኽእል ጉዳይ ኣይኮነን። ኣብ ኮንግረስ ዘለዉ ሪፓብሊካን ፑቲን ዘተስፈዎ ዝዓበየ ህያብ ክህብዎ ፍቓደኛታት እዮም ኢሉ። ካብዚ ብተወሳኺ ብምሕዳር ባይደን 175 ሚልዮን ዶላር ንዩክሬን ሓድሽ ናይ ጸጥታ ሓገዝ ኣጽዲቑ ኣሎ። ክፍሊ ምክልኻል ኣሜሪካ ከም ዝሓበሮ፣ እዚ ጥማር ሓገዝ ተተኳሲ ሚሳይላት፣ መዳፍዕን ንወሰንቲ መሰረተ ልምዓት እታ ሃገር ዘውሕሱ መሳርሒታትን ዘጠቓልል እዩ። ሴኔተራት እቲ ኮንግረስ ኣብ ጉዳይ ጸጥታ ንሓድሕዶም ዝተኻትዑ ክኾኑ ከለዉ፣ ብዙሓት ኣባላት ሪፓብሊካን ድማ ነቲ መድረኽ ረጊጾም ወጺኦም። ፕሬዚደንት ዩክሬን ቪላዲሚር ዜለንስኪ ምስ ኣርቀቕቲ ሕጊ ብመንገዲ ኢንተርኔት ዝነበሮ ኣኼባ ኣብ መወዳእታ ደቂቕ ከም ዝሰረዞ መራሒ ዓብላሊ ድምጺ ቻክ ሹመር ብሰሉስ ገሊጹ እዩ። እቲ ፕሬዚደንት ንምንታይ ነቲ ኣኼባ ከም ዝሰረዞ ግና ዝርዝር ሓበሬታ ኣይሃበን። እዚ እማመ ውድቂ ብምዃኑ፣ ሓላፊ ቤት ጽሕፈት ፕሬዚደንት ዩክሬን ኣንድሪ የርማርክ ኣብ ኢንስቲትዩት ሰላም ኣሜሪካ ተረኺቡ፣ ኣሜሪካ ንዩክሬን ተወሳኺ ሓገዝ ኣየቕረበትን ማለት ኣብቲ ኲናት ናይ ምስዓር ልዑል ተኽእሎ ኣሎ ማለት እዩ ክብል ተዛሪቡ። ብሩስያ ዝተታሕዙ ቦታታት ዩክሬን ሓራ ምውጻእ እውን ኣይከኣልኩን ክብል ወሲኹ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።